ዲያሪ። ጸሓፍን ተራኽን ያዕቆብ ዳዊት። በቃ እዚኦም ሰለስተ ኣወዳት በብተራ ብዘይ ዕርፍቲ፣ ብዘይ ማለት ሓንቲ ርህራሀ፣ ያኒ ከም ሓንቲ ኣድጊ ወላ ከም ሓንቲ ዘይሰብ ሓደ። ሃይ ዲያሪየ፣ ከመይ ቀኒኽለይ? ጠፊአኪ ምሽ? እንታይ እሞ ክገብር? ዝባንኪ ተሓክኽ ቀለመይ እውን ጠሊማትኒ እያ ቀንያ። ብዓብዩ እውን ኣይጠዓመንን በጃኺ። ዲያሪየይ፣ ብዙሕ ዕላል ኣለኒ። ትፈልጢ ኢኺ፣ ፍልይ ኢለኪ እንተቐንየ ከመይ ከም ዝናፍቐክን ከመይ ከም ዝደልየክን። ክረኽበኪ ከለኹ ድማ ኣብዚ ሓቢለ እየ ዘዕልለኪ ምሽ? ንሎማዓንቲ እውን ብዙሕ ዕላል እዩ ዘለኒ። ዲያሪየይ፣ ዓይንኺ ከፊትክባ ዝዛሪ ዘሎ ንብዓተይ ጠምትዮ፣ ይበኪ እኮ እየ ዘለኹ። ወድየ፣ ክተብዕ ነይሩኒ፣ ትብዓት ግን የብለይን። ካበይ እሞ ከምጽኦ? ዘለናዮ ቦታ ዘትብዓካ ኣይኮነን። ኣፍካ መሊእኻ ዘይትዛረበሉ፣ እግርኻ ኣዛኒኻ ዘይትረግጸሉ፣ ቀሲንካ ዘይትድቅሰሉ ኣብ ስደት ኢና እኮ ዘለና። ስደት ብስደቱ ኸ ናይ ሊብያ ስደተኛ እየ። ሊብያውያን እቶም ህይወት ሰብ ዘይግድሶም ጨካናት ፍጡራት ኣብ ጸላም ቦታ ከም ዝኾኑ ትፈልጢ ኢኺ። ንሕልፎ ዘለና ህይወት ማዕረ ክንደይ ከቢድ ምዃኑ እውን ትርእዮ ኣለኺ። ምንጋር ዘገድሰኪ ይመስለንን። ብኣሕዋትና ክንግረፍ ኣብ ቅድሚ ዓይንና ሕማቕ ክንርኢ ንውዕል ኣለና። ዲያሪየይ፣ ሕማቕ ዛንታ እየ ከዘንትወልኪ። ንኹሉ ኣብ ሕቑፍኺ ዘሎ ጥዑም ዛንታ ፍቕርና መርድእ ስለ ዝኾነ ግን ከሰንብደኪ እዩ። ዓይኒ ውጽኢኺ፣ ኣብ ዝባነይ ዘሎ ማህረምቲ፣ ኣብ ቀላጽመይ ዘሎ በሰላ ማእሰርቲ እንተትርእዮ ምደንገጽክለይ ዶ ነይርኪ? ብርግጽ ምደንገጽክለይ። ሰለስተ መዓልቲ እዮም ብገመድ ኣሲሮምኒ። እሞ ድማ ኣብ ጸሓይ ተቐጥቂጠ። እንታይ ጌርካ ዶ ኢልኪ? ናብኡ እንድየ ክመጸኪ ዲያሪየይ። ትማሊ ኣጋ ምሸት ድራርና ምስ በላዕና ናብ መኽዘን ክንኣቱ እንዳተሸባሸብና ከለና፣ ሄዋነይ ምቅርቲ ኣብ ሕቑፈይ ተጠምጢማ እንዳኸደት ከላ፣ እቲ ሰምሳሪ ኣማዕድዩ ይሪኣ እሞ ይጽውዓ። ሄዋነይ ነብሳ እንዳንቀጥቀጠ ናብ ሕቑፈይ ተሸኮጠት። ሰለስተ ወርሒ ኣብዚ ቦታ ጌርና ንኹለን ክደፍርወን ከለዉ፣ ንሄዋነይ ግን ኣይደፈርዋን። ኣፍቃሪተይ ምዃና ስለ ዝነገርክዎም ትም ኢሎም እዮም ነይሮም። ርግምቲ መዓልቲ ግዲ ኣኺላ፣ ርጉም ሰምሳሪ ንሄዋነይ ጠሚትዋ። እቶም ሊባውያን ሰብኣይ እንተ ደኣ ሃልይወን ኣይደፍርወን እዮም። ካብ ዝደፍርወን ዘይደፍርወን ይበዝሑ። ኤርትራውያን እዮም ዝኸፍኡና ዘለዉ። ንሶም እዮም ሕማቕ ዝገብሩ። ዋላ እውን እቶም ክኸፍሉ ዓቕሚ ስኢኖም ኣብቲ መኽዘን ነዊሕ ዓመታት ዝገበሩ ማሕዮታት ኮይኖም ኣሕዋትና ኣሕሊፎም ክህብወን እዮም ዝውዕሉ ዘለዉ። ምስ ጸውዓ ፈሪሐ ግዲ ነብሰይ ግፍፍ ኢሉኒ። በይና ኣይሰደድክዋን። ምስኣ ኸይደ ኣብ ቅድሚ እቲ ሰምሳሪ ደው ኢለ ቆይመ። ንዓኻ እኮ ኣይጸዋዕኩኻን። ኣፍጢጡ ጠሚትኒ። ክፈርሕ ስለ ዝጸናሕኩ ሃንደፍ ኢለ ኣይመለስኩሉን። ሄዋነይ ግን ተቐዳዲማ፣ ኣነ ማለት እኮ ንሱ ማለት እዩ። ኣፍቃሪየይ ስለ ዝኾነ ኢና ብሓንሳብ መጺናካ። ኣነ ግን ንዓኺ ጥራይ እየ ጸዊዐኪ። ንበይንኺ እየ ደልየኪ። ዝምላእ ፎርም ስለ ዘለኪ ኣብ ውሽጢ ኣቲኺ ምልእዮ። ንስኻ ድማ ኣብ መኽዘን ጽናሕ። ክትመጸካ እያ። ደስ ኣይበለንን። ዝነበረ ፍርሐይ እውን በየን ከይዱ ፈጺሙ ኣይተረድኣንን። ናይ ምንታይ ፎርም ደኣ ክትመልኣላ ደሊኻ? ብዝኾነ ክሳብ ትመልእ ኣነ እውን ምስኣ ይጸንሕ። ምስኣ ንውሽጢ ክኣቱ ረበሽክዎ። ኣይሰምዓንን። ነዲሩ ተዛሪብኒ። ነዲረ እውን መሊሰሉ ዲያሪየይ። ክልተ ሓለውቲ መጺኦም ቀጥቂጦም ኣሲሮምኒ። ኩሎም እቲኦም ኣናብስ ፍንሕንሕ ዝብሉ ዝነበሩ ኣዕሩኽተይ እውን ኣብቲ መኽዘን ኣትዮም ተዓጽዮም እዮም። ኣነን ኣፍቃሪተይን ኣብ ደገ ምስቶም ጓሓሉ ደላሎ ተፋጢጥና ነይርና። ግድን ክትኣቱ ኣለዋ ምስ በለ፣ ዝተኣሰርኩላ ገመድ ብሓይሊ ክበትኽ ተቓለስኩ። በየን ዓቕመይ እሞ፣ እተን ብሓንቲ ባንን ብሓንቲ ኩባያ ማይን ዝዓቀብክወን ሓይለይ ተጸንቂቐን፣ ቀባሕባሕ ኢለ ተሪፈ። ንብዓተይ ዛርዩ። ኣውያት እውን ደርጒሐዮ። ብምሒር ሕርቃን ነብሰይ ኣንፈጥፊጡ። የዕንተይ ቀይሐን ክወጻ እውን ደልየን። ያኢ ንዓይ ደስ ከይብለኒ ንሓደ ሊባዊ ኣሕሊፉ ሂብዋ። ሄዋነይ ብኻልእ ሰብ ክትዕመጽ ብዓይነይ ርእየያ። ሕስብ ኣብልዮ ዲያረይ። እሞ ኸኣ ኣብ ቅድሚ ዓይነይ። ወሊድ እዩ ዝበሃል ደም ክንደይ ኣሕዋቱን ንጽህና ብዙሓት ደቂ ኣንስትዮን ዘባላሸወ ጨካን ፍጡር። ዲያረይ እሞ ድማ ኣብ ቅድሚ ዓይነይ ብተሪር ተኣሲረ ዝፈትዋ ኣፍቃሪተይ ኣብ ቅድመይ ተዓሚጻ። እዚ ዛንታ እዚ ምናልባት ደቂ ሰባት ዕድል ረኺቦም እንተንቢቦሞ ክንደየናይ ከይኣምኑና። ንሕና ረኺብናዮ ዘለና ግን ዲያረይ ባዕልና ጥራይ ኢና ንፈልጦ። ኣይተጻወርክዎን። ሄዋነይ ተዓሚጻ ክዳና ከማን ብግቡእ ከይተኸደነት መጺኣትኒ። ብኡስረይ ኣውያት ደርጒሐዮ። ኡይ ኢለ ግን ከኣ ኣየድሓንክዋን። ዓቕሚ ዘይብሉ ድኹም ሰብ እንድዮም ገይሮምኒ። ዲያረይ ቃንዛይ ብቐለመይ ዘይኮነስ ብንብዓተይ ይገልጾ ኣለኹ። ኣብ ዝባንኪ ጥብ ጥብ ዝብል ዘሎ ንብዓተይ ዓቅብዮ። ኣብ ከርስኺ ኣጽንሕዮ። ዕድል ረኺብና ነዘንትወሉ ግዜ ርሑቕ ኣይምሰልኪ፣ ቀረባ እዩ። ዲያረይ ሄዋነይ እኮ ኣብ ሰለፍ እያ ደቂሳ ዘላ። ንሳ ተዓሚጻ፣ ኣነ ድማ ተፈቲሐ። ኣብዛ ጨካን ቤት ምስ ኣተና እንዳነባዕና ፍቕርና ብህዋሳትና ገሊጽና። ምስክነይቲ ሄዋነይ ተስፋ ቆሪጸ እያ እኮ ከምዚ ዝበለትኒ። ሃኒ፣ በዞም ኣረመንያት ተዓሚጸ እየ እኮ። ክብሪ ንጽህናይ ነቲ ዘፍቅሮ ሃኒ ክረክቦ ይብል ከም ዘይነበርኩ ዘይፈልጦም ሰባት ተጻዊቶምለይ። ሃኒ፣ ሮማይ፣ ሕጂ ደኣ ንዓይ እንታይ ኢልካኒ? ኣነ ምሽ ፍንፍንቲ ክብረት ዘይብላ ሰብ ኮይነስ ብዘይረብሑ መጻወቲ ኮይና። ምስክነይቲ ሄዋነይ ነቢዓትለይ፣ ንነብሳ ጽልእ ኣቢላታ። ከምዛ ባዕላ ዝጠለመትኒ ደፊራ ነዛ ዓይነይ ምጥማት ስኢና። ጨጉራ እንዳደረስኩ፣ ንብዓተይ እንዳዛረኹ ኣብ ሕቑፈይ ኣእትየያ። ኖ ዝያዳይ፣ ንስኺ ደኣ እንታይ ጌርኪ? ንዓይ እኮ ማዕቐነይ ኢኺ። ሓንሳብ ኣብ ልበይ ሰፊርኪ ኢኺ። በዚ ፍጻመ ዝጎድል ፍቕሪ የብለይን። ኣነ ንዘለኣለም ምሳኺ እየ። ሕጂ እውን እቲ ዝኸፍአ ሞት እንተመጸ ምሳኺ ኣለኹ ሄዋነይ። ጠሊመኪ ድየ? ኣነ እኮ ዓቕመይ ገይረ እየ። ትርእይኒ ነይርኪ ምሽ ፈንጸግጸግ ክብል ከለኹ። ኣቲሮም እንድዮም እሞ ኣሲሮምኒ። እስከ ንገርኒ፣ እንታይ ክገብር ነይሩኒ? ብሓይለይ ገይረ በጠስጠስጠስ ከብሎ፣ ነቲ ገመድ ክበትኮ ዓቕሚ እንድዮም ስኢነ ኣንቲ ሄዋነይ። ኣብ ቅድመይ ክትዕመጺ ከመይ ኣቢሉ ክወሓጠለይ? ሄዋነይ፣ ንዓይ ቀቲሎም ከዘይዕምጹኺ። እዚኦም መግለጺ ዘይብሎም ጨካናት እዮም። ሄዋነይ፣ ሕጂ ዝቕየር የለን። መሲልዎም እምበር ስጋኺ እዮም ረኺቦም። ልብኺ ግን ኣብ ውሽጢ ልበይ እዩ ዘሎ። ፍቕርኺ ካብ ውሽጢ ልበይ ዝወስዶ ክንደየናይ ከይህሉ ሄዋነይ። ዲያረይ፣ ሕጂ ቅድሚ ሄዋን ምድቃሳ ክንዕልሎ ዝጸናሕና እየ እኮ ዝነግረኪ ዘለኹ። ሄዋነይ፣ ሕማቕ ረኺባ እንድያ። ካብዛ ጸላም ገዛ ክሳብ ንወጽእ ግን ብዙሕ ሕማቕ ነገር ከም ዘሎ ይረኣየኒ ኣሎ። ኣነ ግን ዋላ እውን ሞት ተኾነ ካብ ጎና ኣይፍለን እየ። ዲያረይ፣ እዚ ኩሉ ንሕና ነሕልፎ ዘለና ጸገምሲ ኣብ ኩሉ ዓለም ዘለዉ ኣሕዋትና ይፈልጥዎ ዶ ይኾኑ? ንሕድሕዶም እምበር ይጻረፉ ይህልዉ። ዲያረይ፣ በጃኺ እባ ዑፍ ተቐይርኪ ንዓለም ዝርያ። እቲ ዝበሃል ዝነበረ ከቢድ እዋን ኣብ ክፍለ ዘመን ኣብ ኤርትራውያን ይረኣ ኣሎ በልለይ። ከማኻ ፍጡር ወዲ ኣዳም ዶ ይጭክነልካ እዩ? ኣብዛ ገዛ እኮ ሰብ ከይሞተ ኣይውዕልን እዩ። ቋንቋ እዚ ቦታ ገንዘብ እዩ። ንገንዘብ ወዲ ሰብ ዘይኮነን ፈጢርዎ። ከመይ ገይሩ ግን ገንዘብ ንሰብ ክሸየጥ ክልውጥ ዕድል ረኺቡ? መልሲ ዘይብሉ ሕቶ እዩ። ኣብ ሊብያ ዘለዉ ደላሎ ኤርትራውያን ብኣሕዋቶም ዘይሓስቡ ጨካናት ኣረሜናት ምዃኖም ግን ግዜ ከነጽሮ እዩ። ዝገርመኒ፣ ንሕና ሓገዝቲ ሰባት ኢና እንዳበሉ ሽም ኣምላኽ ዝጽውዑ ኣለዉ ሰሚዐ። ሓሰውቲ እዮም፣ ሓሰውቲ በልዎም። ንገለ ገለ ሽጉራት ክኸፍሉ ከም ዘይክእሉ ፈሊጦም፣ መታን ቀለብ ከይውድእሎም፣ ነቶም ክኸፍሉ ዝኽእሉ ኢሎም ዝሓሰብዎም ዓሚጾም ልዕሊ ዓቐን ሓቲቶም ኣወራሪዶም ብነጻ ከም ዝሰድዎም ዘይከሓድ ሓቂ እዩ። ካብዚ ተረፈ ግን ኣብ መሸጣ እቲ ክቡር ወዲ ሰብ ተዋፊሮምሲ ከመይ ኣቢሎም እዮም ሽም ኣምላኽ ክጽውዑ? ከመይ ኣቢሎም ሓገዝቲ ሰባት ኢና ክብሉ? ከመይ ጌርኩም ኢኹም ከ ሓገዝቲ ሰባት ትብልዎም? ንኻልእ ሰባት በሊዖም ንዓኹም ብነጻ ከም ዝሰደዱኹም ትፈልጡ ዶ ትኾኑ? ሓገዝቲ ሰባት ተዝኾኑ ኣሕዋቶም ብሓንቲ ባንን ብሓንቲ ኩባያ ማይን እንዳወዓልና 24 ሰዓት ኣብ መስተን ምንዝርናን ግዜኦምን ገንዘቡን መጥፍእዎ ኢልኩም ትሓስቡ? ሓቀኛ ምስክርነት እየ ዝህበኪ ዘለኹ ዲያሬ። መኺኽኒ፣ መሪሩኒ፣ ናይ መወዳእታ በጺሕኒ። ሕርር ኢለ ከለኹ እየ ዝዛረብ ዘለኹ። ዲያሬ፣ በየን ኣቢለ እሞ ቃላተይ ናብ ሰባት ዝልእኾም? ናብቶም ዝምልከቶም ከ ብኸመይ ይበጽሕ ኸውን እምበር ሓንቲ መልእኽትስ መመሓላለፍኩ። መሲልዎም ንሕና ኣብ ጸላም ከለና ሕማቕ ይገብሩና ይጎድኡናን ኣለዉ። ጽባሕ ግን ካልእ መዓልቲ እንድያ። ኣብ ጉዕዞ ህይወት ምርኻብና ዘይተርፍ እዩ። ህይወቶም ቀቢጾም ክሳብ ሞት ዝሓልሙ ደላሎ እዮም ዘለዉና። ነታ ሞት እውን ሓላል እዩ ዝረኽባ። ክንደየናይ ሞት ከይረኽብዋ ከምዛ ንዓና ኣጭኖምና ዘለዉ ናይ ኢዶም ስባ ኣይስእኑን ይኾኑ። እቲ ጸላም ናብራ ክሓልፍ እዩ። ልቢ ረኺቦም ናብ ልቦም ተተመሊሶም ንኣምላኾም ይቕረ እንተሓቲቶም ግን ኣምላኽ ንህዝቢ ኤርትራን ክሓድገሎም እዩ። ዲያሬ ኣብዚ ክውድእ እንዳፈተኹኺ እዛ ዘላትኒ ፒሮ ቀለማ ከይትውድእ ጽባሕ እውን ሓድሽ ነገር ስለ ዘይሰኣን መጽሓፊ ክትኮነኒ ክፍለየኪ እየ። ቃንዛ ሊብያ ግን ካልእ ግዜ ብስርዓት እዚ ኩሉ ንሓልፎ ዘለና ግፍዕታት ክስነድ ተስፋ ይገብር። ወይ ካብቶም ሰነድቲ ክኸውን ወይ ድማ ካብቶም ዝዝንተወሎም ከም ዝኸውን እየ ዝፈልጥ። ካብዚ ክወጽእ ግን ዝኾነ ተስፋ ስለ ዘይብለይ ምስዛ ዘፍቅራ ኩልንትና ኢለ ዝኣመንኩላ ሄዋነይ ይሕመቕ ጸብቕ ህይወተይ ክካፈሎ እየ። ባይ ባይ። ቻው ዲያሬይ፣ ጽባሕ ይራኽበና። ሄዋነይ የፍቅረኪ እየ። ኩሉ ግዜ ኣብ ልበይ ኣለኺ። ክቡራት ሰማዕቲ፣ ንሎሚ ሒዘልኩም ዝመጻኹ መደብ እዛ ክትከታተልዋ ዝጸናሕኩም እያ ነይራ። ኣብዚ ክውድእ እየ። ካልእ መዓልቲ ብኻልእ ጽሑፍ ክሳብ ዝመጸኩም ኣኣብ ዘለናዮ ሰላምን ጥዕናን ንኹላትና።